ሰላም ጥዕና ሀብልና ኽብራት ሰማዕቲ ራድዮ ጋሕታ ትግራይ መደብ ዳሳስ ሓበሬታ ጀሚሩ ኣሎ ሳልስታዊ መደብና ዳሳስ ሓበሬታ ብራራ ሚድያ ተሰናዲኡ ብራድዮ ጋሕታ ትግራይ ድማ ናባኹም ዘብል መደብና እዩ ኣብ ናይ ሎም መዓንቲ ዳሳስ ሓበሬታና መንግስቲ ኢትዮጵያ ትማሊ ኣብ መግለፂ እዩ ብወሃቢ ቃሉ ኣቢሉ ሰራዊት ሻዕብያ ሰራዊት ኤርትራ ካብ ትግራይ ክወፅእ ጀሚሮ ኣሎ ምባል ስዕቡ ናይ ብሓቂ እቲ ሰራዊት ይወፅእ ኣሎ ዶ እቲ ሓቂ እንታይ ይመስል ኣብ ናይ ሎም መዓንቲ ዳሳስ ሓበሬታና ንምልከቶ ጉዳይ እዩ ሓቢርኩም ናፅንሑ ሓይልታት ኤርትራ ካብ ትግራይ ክወፁ ከም ዝጀመሩ እዩ መንግስቲ ኣፍሊጡ ዘሎ ኣብ ክልል ትግራይ ኩናት ድሕሪ ምውልዑ ዝኣተዉ ሓይልታት ኤርትራ ካብ መሬት ኢትዮጵያ ክወፁ ከም ዝጀመሩ ኣፍኛ ቀዳማይ ሚኒስትር ኢትዮጵያ ኣፍሊጣላ ብለለኒ ስዩም ኣብ ኣዲስ ኣበባ ንጋዜጠኛታት ኣብ ዝሃበቶ መብርሂ ወታደራት ኤርትራ ካብቲ ክልል ክወፁ ከም ዝተሓተቱን ብመሰረት ካብ ሚኒስትር ምክልኻል ኢትዮጵያ ዝረኸብክዎ ሓበሬታ ኢላ ከም ዘውፀቶ እዩ እቲ ፀብጻብ ሓቢሩ ዘሎ ኣብቲ ድሮ 7 ወርሑ ኣቁፅሩ ዘሎ ኩናት ትግራይ ሓይልታት ኤርትራ ዝርከብዎም ኩሎም ወገናት ቅትለትን ሰፊሕ ፆታዊ ዓመፅን ዝርከብዎም መጋሃስ ሰብኣዊ መሰላት ከም ዝተፈፀሙ ተጣበቕቲ ይኽሱ እዮም ኤርትራ ግን ነዚ ክስ እዚ በብመዓልቱን በብሰሙኑን ከምኡውን በብበርሑ ዝፍፅምዎ ግፍዒ እንዳኸሓደት እያ ትርከብ መንግስትታት ኢትዮጵያን ኤርትራን ንምትእትታው ሰራዊት ኤርትራ ኣብቲ ኩናት ክነፅግዎ ድሕሪ ምፅናዕ ኣብ ወርሓት መጋቢት መያዝያን ናይዚ ዓመት ካብ ትግራይ ክወፁ ኣብቲ ኩናት ብዓሸሓት ቁፀሩ ሰባት ተቐቲሎምን ዝኾኑ ከም ዝኽእሉ እውን ተገሚቶ ኣሎ ኣስታት 2 ሚሊዮን ካብ ኣባይቶም ዝነብሩሉ ከባብታት ክፈናቀሎም ከለው ካልኦት ልዕሊ 60,000 ካብቲ ኩናት ሓዲሞም ኣብ ሱዳን ተዓቅቦም ይርከቡ ብሓፈሻ ኣስታት 5 ሚሊዮን ድማ ተፀበይቲ ሰብኣዊ ረድኤት ኮይኖም እውን ኣለው ኣብቲ ክልል ኣብ ዝነበራ ማዓስከራት ተዓቅቦም ዝነበሩ ኤርትራውያን ከይትረፉ ኣብቲ ኩናት ኣብ ሓደጋ ወዲቆም እዮም ዝርከቡ እቲ ኣብ ውሽጢ ናይቲ ሰሙናት እዋን ክእዛዘብ ምዃኑ ዝተነገረሉ ኩናት ክሳብ ሕጂ ዝቐፅል ዘሎ ከቢድ ኩናት ዝተፈላለዩ ምጋስ መሰላትን ምድፋር ደቂ ኣንስትዮን ኣዶታትን መርሸንተ ህፃውንትን ኣረጋውያንን ቀፂሉ ይዝርከብ ቅድሚ ሓደ ሰሙን ድማ ናብ ኢትዮጵያ ተጓዒዙ ዝነበረ ፍሉይ ልኡኽ ምክልኻል ዓፀቦ ብሪጣንያ ኒክ ዳየር ናብ ትግራይ ኣምሪሑ እውን ነይሩ እዩ እቲ ፍሉይ ልኡኽ ኣብታ ኣብ ኩናት እትርከብ ትግራይ ንዝነበሮ ፃንሒት ኣብ ዝዛዘመሉ ነቲ ዝረኣዩ ኩነታት ቅልውላው ክብል እዩ ገሊፅዎ ድሕሪ መገሽኡ ኣብ ዝሃቦ ርእቶ ድማ ኣብ ትግራይ ዘሎ ኩነታት ብቕልጡፍ እዩ ዘንቀልቁል ዘሎ ሓደጋ ጥሜት ንምክልኻል ዘሎ እንኳ ኣማራፂ ነቲ ኩናት ብቕልጡፍ ደው ምባልን ክልቲኦም ሓይልታት ክላዘቡ ናይ ግድን እዩ ክብሉ እዮም መልእኽቶም ኣተሓላሊፎም ኒክ ብትዊተር ኣብ ዝዘርግሕዎ መልእኽቲ ድማ ስራሓት ሕርሻ ክጅምሩ ብፍላይ ሓረስቶት ምዝራእ ክጅምሩ ነቲ ጎንፂ ብቕልጡፍ ደው ምባል ከም ዘድሊ እውን ገሊጹ ኣሎ ህዝባዊ ዲፕሎማስን ኣፍኛን ኤምባሲ ብሪጣንያ ኣብ ኣዲስ ኣበባ ሎሲ ጎርደን ኣብ ትግራይ ኣንፀላልዩ ዘሎ ሰብ ስርሖ ሓደጋ ጥሜት ክቐልበስ ዝኽእል ሕጂ ቅልጡፍ ስጉምቲ ምስ ዝንወስድ ጥራሕ እዩ ክብሉ እውን ኣፍሊጠን ኣለዋ ምቁራፅ ተኽሲ ከም ዝግበር ተስፋ ንግብር ንስቃይ ሲቪላውያን ደው ንምባል ኣተሓሳሲቡ ትካላት ሰብኣዊ ረድኤት ኣብ መላእ ትግራይ ክንቀሳቀሱ ክኽእሉ እውን ኣለዎም ኢለን ንቢቢሲ ኣብ ዝሃበኦ ረድኤት እዩ ተኽሲ እንተተቋሪፁ ሓረስቶት ግራውቶም ክዘርኡን ትካላት ረድኤት ከም ድሌቶም ረድኤት ከባፅሑን እንተኽኢሎምን ነቲ ሓደጋ ጥሜት ምእላይ ክከኣል እዩ ኒክ ኣብ ትግራይ ድሕሪ ዝገብሮ ዑደት ስልታዊ ዝኾነ መቕተልቲ ከምኡውን ፆታዊ ዓመፅ ደቂ ኣንስትዮ ምህላው እውን ገሊጹ ነይሩ እዩ እቲ ኤምባሲ እውን ካብቲ ኣብ ትግራይ ዘሎ ህዝቢ 5.2 ሚሊዮን ህዝቢ ማለቴስ ዓሚታዊ ሓደጋ ጥሜት ኣንፀላልዎ ከም ዘሎ ጠቒሱ ኣብ ትግራይ ዘሎ ኩነታት ኣዝዩ ዝኸፈ እዩ ክብል እውን እዩ ዝገልጾ ፍሉይ ልኡኽ ምክልኻል ዓፀቦ ብሪጣንያ ኒክ ዘቕረቦ ፃውዒት ዝተፈላለዩ ሃገራት ብሓባር ኣጋዊሐን እውን ኣለዋ ኣሜሪካ ኣውስትራልያን ካናዳን ምቁራፅ ተኽሲ ክግበር ክልከላ ዘይብሉ ኣቕርቦት ሰብኣዊ ረድኤት ክግበርን ፃውዒት ዝቕርቡ ሃገራት እውን እየን ኒውዚላንድ ጀርመን ቤልጅየም ኔዘርላንድ ሽወደንን ኖርዌይን ነዚ ፃውዒት ዝተፀንበረ ሃገራት ኣውሮፓ እውን ኮይነን ኣለዋ ኩነታት ትግራይ ግፍዒ ትግራይ ዓለም ኩሉ
ቆልሕላ ክትርኦ ጀሚራላ መንግስቲ ብሪጣንያ እቲ ኩናት ካብ ዝተወላዓሉ እዋን ጀሚሩ ድማ ብተደጋጋሚ ንሰብ ሙያ እቲ ኤምባሲ ናብ ትግራይ ብምልኣኽ ነቲ ኩነታት ክከታተሉ ምፅንሑ ክሳብ ሕጂ ናብ 22 ሚልዮን ዩሮ ዝበፅሕ ሓገዝ ምግባሩን ሓቢሩሎ እቲ ኤምባሲ ባዕሉ ካብ ዝእከቡ ሓበሬታ ብተወሳኺ ካብ እሙናት መሻርክቱ ብመገዲ ትካላት ረድኢት ኣቢሉ እቲ ቅልውላው ካብ ዝጀመረሉ ሓበሬታ ብምእካብ ዝተፈላለዩ ስራሕቲ ክካየድ ምፅንሑ ገሊጹ እዩ። ብመገዲ ፍሉይ ልኡኹን ዓለምለኹ ማሕበረሰብ ብምትሕባር ተኽሱ ምቁራፅ ብምግባር ሰብኣዊ ረድኤት ምብፃሕ ከም ዝከኣል ንምግባር ይሰርሕ ምህላው እውን ኣፍሊጡ ኣሎ። ብሓባር ድምፅና ነስምዕ ኣለና። እዚ እውን ናብ ኣእዛን ዝምልከቶም ኣካላት ይበፅሕ እዩ። ከምኡ እውን ናብ ህዝቢ ትግራይ ኣብዚ ኣገዳሲ ናይ ሕርሻ ወቕቲ ካብዚ ኩናት ዕረፍቲ ክረክብ ተስፋ ንገብር ክትብል ኣፈኛ እቲ ኤምባሲ ተዛሪባላ። ሚኒስተር ጉዳያት ወፃኢ ብሪጣንያ ቀዳማይ ሚኒስተር ኣብይ ኣሕመድ ብኣካል ብምርካብ እውን ስግኣቱ ምግላፁ ሉሲ ሓቢራ እያ። ወሲኻ እውን ሉሲ ብዛዕባ ክብደት እቲ ጉዳይን ላዕለዎት ሰበስልጣን ይገልፁ ምህላዎም እውን እያ ትዛርብ። እቲ ፀገም ፖለቲካዊ መፍትሒ ክናድየሉ ፃውዒት ክነቐርብ ኣለና ኢላን ንቢቢሲ ኣብ ዝሃበቶ ርእቶም። እዚ እቲ ኣብ ትግራይ ዘሎ ሓፈሻዊ ኩነታት እዩ። ሰራዊት ኤርትራ፣ ሰራዊት ሻዕቢያ ካብ ትግራይ ይወፅኡ ደሎስ ወይ እውን ተወሳኺ ክፍለ ጦርን ከምኡውን ተወሳኽቲ መካናይዘዳትን ናብ ትግራይ ይዘእቱ ዘሎ እቲ ሓቂ ሰራዊት ሻዕቢያ ካብ ትግራይ ይወፅእ ዘይኮነ ዘሎስ ብተወሳኺ ኣብ ዝተፈላለዩ ግንባራት ብዝበፅሖ ዘሎ መጥቃዓትን ብዝበፅሖ ዘሎ ስዕረትን ዝተፈላለዩ ሰራዊታት ይውስኽ ምህላው እዩ ዝፍለጥ። እዚ ካብቲ ከባቢ ካብ ሓራ መሬትን ከምኡውን ካብ ዝተፈላለዩ ከተማታት ትግራይ ዝተዓዘቦ ሓደ ካብ ትግራይ ብስልኪ ርኢቱ ንክህበና ዓድምና ኣለና። ናብኡ ክወስደኩም እዚ ትማሊ መንግስቲ ኢትዮጵያ ብኣቐባሊ ቃሉ ገይሩ ዘውፅኦ መግለፂ ኣሎ። መንግስቲ ሻዕብያ ወይ ድማ ሰራዊት ሻዕብያ የወፅ ኣሎ ካብ ትግራይ ዝብል ሓበሬታ እዩ ኣውፅኡ ዘሎ ሞ እቲ ሓቂ ኣብ መሬት ዘሎ ወይ ኣብ ትግራይ ዘሎ ኩነታት እንታይ ይመስል? ኣውፅዎ ዘሎ ነገርን ኣዝዩ ካብ ሓቂ ዝረሓቐን ስኢሉ ናይ ሓሶት ፕሮፓጋንዳ መማሪ ኢሉ መንግስቲ ኢትዮጵያ ዘቕረቦ ጉዳይ ሰራዊት ኤርትራ ኣብ መሬት ትግራይ ይቅርና ክወፅእ ኣይሓስቦን ዘሎ ክሓስቦን እዩ ክድ ምክንያቱም ከምቲ ዝፍለጥ ኣብ ዝተፈላለዩ ሚድያታት ከም ዝሕበር ከምቲ ዝፍለጥ ኣብ ዝተፈላለዩ ሚድያታትም ከም ዝተሓበረ ህልውና ሰራዊት ኤርትራ ወይ ከዓ ህልውና ናይ ሰራዊት ህግደፍ ኣብ ትግራይ ምህላው ብዛዕባ ኣብ ሕቶ ምልክት በጣም ንህልውና ሰራዊት ኢትዮጵያ እዩ። ምክንያቱም ሰራዊት ኢትዮጵያ ዝሕጂ ሰዓት ስብዝነበረ ሓይሉ ተዳኺሙ ካብ ትምህርቲ ቤታትን ካብ ክስታይ እንዳጓሓፈ ከምኡ እንዳኣከበ እዩ ዘምፅኦም ዘሎ። ስለዚ ሰራዊት ኤርትራ ካብ ትግራይ ክወፅ ኣይድልን። ምክንያቱም ብዛዕባ ህልውና ጉዳይ ናይ ሰርቫይቫል ጉዳይ ናይ ሰርቫይቫል ጉዳይ ካብለካ ከለኹ ሰራዊት ወይ ከዓ መንግስቲ ኢትዮጵያ ትዘሎ ፌደራል መንግስቲ ኢትዮጵያ ትዘሎ ዝደልዮ ነገር ከማለት ኮይኑ ናይ ሰራዊት ኤርትራ ተጠቂሙ እዩ። ምክንያቱም ሰራዊት ኤርትራ ከም ዋና መሳርሒ ገይሩ ይጥቀመሉ ዘሎ ካብ ሓሊፉ ካብ ዝገርመካ ኣብዚ ዘሎ ፍናይ ሕጋዊ ካብቲ ናይ ሌጅስሌሽን ዝበሃል ተጣሒሱ ሬጋታት ብዘይምንም ናይ ፍርድ ቤት ትእዛዝ ይኹን ዛሕምዛ ሕጋውነት ዘይተላወሶ እናተዓፈኑ ይወሰደሉ ናይ ከም ዝኮል ይፍለጥን። እዚ ካብ ዘይትፈልጦ እስሪ ቤታት እኒ ስድራታት ክሓቲ ኮይዶም ከነበየሎ ክብሉ ከለዉ መልሰ ይውሃቡን የለን እዩ ዝበሃል ዓይኑ ዝገብር ሓደ ካብ ውሽጢ ሓደ ኣባል መከላኸል ሰራዊት ኢትዮጵያ ከምዝነገረኒ ወላይታ ተወላዲ እዩ ከም ዝኾነ ቦታ ሻይንዳ ሸብትና እንዳሕለለን እኒ ከመይ ክሓቲ ከለኹ ንሕና ኮ ምንም ማንዴት ይብልናን ኩሉ ነገር ዘንቀሳቅሶ ሰራዊት ኤርትራ እዩ ካልስ ተሪፉስ ይበሽን እዩ ናይ ባህሉ ትእዛዝ ብናይ ባህሉ ክስታይ ንፅሓት ዜጋታት ነባራት ተጋደልቲ ኢኹም ተባሂሎም ብረት ኣለኩም ወይ ክላሽ ኣለኩም ተባሂሎም ይቕተሉ ይሳቀዩን ኣለዉ እኒዎም ባይዘ ብቅድሚ ሰሙን ኣብ ሽረ ዘጋጠመ ነገር ክነግረካ ኣብዚ መዓስክር እምባዳሱ ዝበሃል ኣብኡ ካብ ዝተፈላለየ ከባብታት ምዕራብ ትግራይ ከምኡ ከባብታት ትግራይ ሰሜን ምዕራብ ዝተመዘበሉ ክስታይ ኣለዎም ክንፍ ኣለዎም ካብኡ ማንነቱ ዘይፍለጥ ናይ ሰራዊት ኤርትራ ማንነቱ ዘይፍለጥ ዚዕሉ ዘይፍለጥ መስኦም ልዕሊ 700 ካብኡ ላዕልን ግምት ኣነ ክስታይ ዝብለካ ዘለዎ ኣፊን ወሲዶሞ ኣፊን ወሲዶሞም ድሕር ኣጋጣሚ ወስዱም ኩሉ ዝነበሩ ዘይመንግስቲ ኣካላት ከካ
ምክንያቱም ኤንጂኦስ ከተጥሉ ስለኖሩ ሪ ሶሉን ደርሰሱም ባልሰገረ ከቢድ ስታይል ስራ ቶርች ዲሮም ቀጥቂ ቆማቁ ሲሎም ፈሪ ደሞ መልሰሞም ናቦቶ አሁን ካቢድ ስራ ሳጂ አልዋቅም የተሰጠን ተቆጥሎም ቢሆን ወይናዊም ኪሎም የተሰጠን ታይ ብሁለካደ እ ታይ ቢላቤዘይ በቃ ቀዲ ዝቅል ዘሎ ወቲ ይብል ግን ከመልሶ ስራ ዘሎ ስራ ከምዝ ስለጢ ማለት እዚ ዘሎ ወዳ ሓቂ ያብዝኻሉ ሓቂ ብፍሉይ ከኣብ ከተማ ሽረ እንዳስላሰ ዘሎ ሓደ ሓደ ናይ ሕጊ ጉዳያት ወይ ድማ ናይቲ ከተማ መምሕዳር ዝብል ከቶ እንዳሃለዎ እውን ከምኡ እውን ሰራዊት ሻዕብያና ሰራዊት ህግደፍ ዝበሃሉ ብናይ ባዕሎም ትእዛዝን ብናይ ባዕሎም ወሳንነትን ሰባት ይኣስሩን ቶርችን ይገብሩን ኣለዉ ዝበሃል ኣሎ እዚ ዝተመልከተ እንታይ ተወሳኺ ሓበሬታ ኣሎ ታይ ገብሩ መስለካ ሕጂ ኣብላቱ መካይን ኣለዎም ይመፁ ክልተም ኣለዉ ሓደ ኣለዉ ናብዚ ናይ ድህነት መዋቅር ክልተ ሰለስተ ሰባት ኣለዉ ቶም ሰባት ዝሰሙ እንድሕር ኣብቲካብ ተዓሲሮ ወይከዓ ተመፅኦም ወይ ኣኪቦም እዮም ዝወስዱ ወይ ሓደ ሰብ ናይ ትን ይወስዱ እዮም ካብኡ ክመፁ ከሎ መደመይ ሓቱን ተሪሉ ከሎ ዝደልይዎ ሰብ ሓኒቆም ሒዞም ይኽእሉ ባንዳታት እውን ኣለዉ ዝበሃል ኣለዉ ዘሎ ምምሕዳሩን ምንም ዓይነት ፍፅሕቲ ዘይኸብ ዓርፉን ምንም በ ፖፔት እዩ ኣብቲዮም ክሳዕዝሕ ምንም ታይሞ ክንገብር እዩ ዝብል ታይሞ ክንገብር እዩ ዝብል ካብኡት ሓይሊ ምክልኻል ሰራዊት ናይ ኢትዮጵያን ዓርፉ ከምዚ ግብርናሉ ገለ ዋንታ ክንገብር ሓደ ቀባትና ስለዚ ኣብዝብል ምንም ክንገብር ይንኽእልን እዩ ንስም ሳብ ትሕትኦም እዮም ዘለዉ ማለት እዩ ብሽም ሰማዕቲ ራድዮ ወጋዕታ ትግራይን ከምኡውን ራራ ሚድያን ክብረት ይሃበለይ ንዝሃብከና መብራሪ ብቐፃሊ እዚ ካሊእ ዘረጋግፅ ምስክር እውን ኣሎ ምስክር ኣምባሳደር ዩናይትድ ኪንግደም ኣብ ዘ ታይምስ ጋዜጣ እውን ከምዚ ኢሉ ምስክርነቱ ሂቡ ኣሎ ብዙሓት መሰኻኽር ከም ዘረጋገፅዎ ሰራዊት ኢትዮጵያ ኣብ ዝሓለፈ ወርሒ ሕዳር መጥቃዕቲ ካብ ዝጀመረት ሒዙ ኣብ ትግራይ ገበን ኩናት ከም ዝተፈፀመ ዘማት ኣይኮነን መብዛሕትኡ ግዜ እዞም ገበናት ብቶም ምስ ሰራዊት ኢትዮጵያ ተሰሊፎም ዝዋግኡ ዘለዉ ወታደራት ሻዕብያ ዝፍፀሙ እዮም ኢሉ ዘሎ እዚ ማለት ኣብ ዝተፈላለዩ ማሕበራዊ ሚድያታት እውን ክቡራት ሰማዕትን ተመልከትናን ከም ዝተዓዘብኩሞ ናይ ሰራዊት ሻዕብያ ኣዘዝቲ ብስልኪ ዝገበርዎ ዝተጠለፈ ድምፂ ምስማዕኹም ዝፍለጥ እዩ ካብቶም ገበናት ኣብ ልዕሊ ኣዴታትን ኣዋላድን ዝፍፅሙ ዘለዉ ፆታዊ ዓመፃት እውን ድማ ይርከብዎም ኮነ ኢሉ ዝግበር መጥቃዕቲ እዞም ገበናት ኣዝዮም መስካሕካሕቲ እዮም ብዝርዝር ክትሪኦም ከለካ ከዓ ንመሰረታዊ ሰብኣዊ ክብርታት ዝፃብኡ ገበናት እውን እዮም ትግራይ ደቂ ኣንስትዮ ኣብ ቅድሚ በዓል ቤተን ኣሕዋተን ይዕመፃ ስድርአን ከይከላኸሉለን ድማ ይኣስርዎን ወታደራዊ ክዳን ዝተኸደኑ ወታደራት ኤችኣይቪ ኤድስ ዘለዎም ተመሪፆም ክደፍርዎን ትእዛዝ እውን ይዋሃቦም ዝረሰን ሓፂን ናማሃፀነን ብምእታው ንሓዋሩ ንኽመኸናን ንኸይወልዳን እውን ይግበር ኣሎ ከምዚ ኣምባሳደር እዚ ምስክር ብጉጅለ ብምድፋር ንዓመታት ዝሰቀየን ሕማም ፌስቱላ ክቃልዓይ እውን ይገብርዎን ኣለዉ ሚኒስትር ወፃኢ ጉዳያት ዩናይትድ ኪንግደም ነበር ዊልያም ሄግ ኣብ ትግራይ ንዝተፈፀመ ገበን ኣብ ጋዜጣ ዘ ታይምስ ካብ ዘቕረብዎ ፅሑፍ እዩ ነይሩ ኮይናት ኣብ መንጎ ፌደራላዊ መንግስቲ ኢትዮጵያን መንግስቲ ክልል ትግራይን እናገደደ ዝመፀ ፖለቲካውን ሕጋ መንግስታውን ምትፍናን ድሕሪ ጥቅምቲ 24/2013 ለይቲ 5 ፈላቐን ናብ ቁልዑ ኮይና ተምርሑ ጠንቂ ናይቲ ፖለቲካዊ ምትፍናን እውን ኣብ ምኽባር ሕጋ መንግስቲ ጉዳያቱን ከምኡ እውን ኣብ መስል ዓርሰ ውሳነ መረጋጽ ብወገን መንግስቲ ኢትዮጵያ ኣፍልጦ ብምኽልኦ እዩ ብኻልእ ወገን እዚ ምትፍናን መጋቢት 24/2010 ኣብይ ኣሕመድ ናብ ስልጣን ምምፅኡ ስዕዩ እዩ ዝብሉ እኳ እንታ ኣለው ኣብይ ኣሕመድ ካብተን ዝነበራ 4 ውድባት ይወደግ ሕወሓት ጥራሕ ነይሩ ብምሉእ ድምፂ ዝመረፆ እሞ እዚ ድማ
مخنات ايكونن ام مغابيت كتشحن 18 كمقطعه فرنج جمره خوينو مس منص قدام مستر نابسلطان منص قدام مستر نابسلطان يزول مخنات ايخيدن مالتيو اب حدار كتشحن 19 كمقطعه فرنج يودق ود غزا سلف خون بحرمو سانو حوحتنا توسانه سلا زي تقبلو كم زوت انصيريوم بمسرته حوحات بلصقنا زبال وحد بارتي كي مسرت ايلو استقاومه ودبون ايكونن وقاداس ህዝባዊ ወያነ ሐርነት ትግራይ ኢትዮጵያ አብትሐጂ ዘለቶ ሆነታት ውድ ፓርቲ አየድሊያን ፈለማ ጸገማትና ነንጽር ጸገማትና ንፍታህ ዝብል ይዩ መርገጽያ ነሩ አወር ህዳር ናይ ተአመት ይሁ ደግና ብልጽግና ምስተቀየረ ድማ እቲ ፖለቲካው ፍትህ ወቅዓው ኸይኒዩ በዚ ድማ ብልጽግና ገዛእ ሰልፊ ኾይኑ ሕወሓት ከዓ ከም ተቃዋሚ ሰልፊ ኣንጻር እቲ ብዶክተር ኣብይ ኣሕመድ ዝምራሕ ብልጽግና ደው ኢሉ እዩ ኣብ መጋቢት 2020 ሃገራዊ ቦርድ ምርጫ ነቲ ኣብ ወርሒ ነሓሰ ናይቲ ዓመት ክካየድ ተወጢኑ ዝነበረ ሃገራዊ ምርጫ ኢትዮጵያ ብሰንኪ ለበዳ ኮሮና ቫይረስ ከም ዝተናውሐ ድሕሪ ምግላጹ ሕወሓት እነቲ ለበዳ ብዝከላኸል ኣግባብ ክካየድ ይኽእል እዩ ብዝብል ምጉት ብምልዓል ነቲ ምንዋሕ ኣይተቐበሎን እዩ እቲ ኣብ ወርሒ መስከረም ናይቲ ዓመት ዕድመ ስልጣኑ ክብቅዕ ዝነበሩ ቤት ምኽሪ ፌደሬሽን ውሳነ ኮሚሽን ምርጫ ብምርዓም ዕድመ ስልጣን ፌደራላውን ክልላዊ መንግስትታት ክነዋሕ ውሳነ ሕሊፉ እዩ ሕወሓት እቲ ንሱ ዝመርሓ ክልላዊ መንግስቲ ትግራይ ብወገኑ እቲ ውሳነ ዘይሕገ መንግስታዊ ዘይሕጋውን ክብል ነጺግዎ እዩ ነቲ ብቐዳማይ ሚኒስትር ኣብይ ዝምራሕ ፌደራላዊ መንግስትን ክልቲኡ ባይቶታቱን ኣፍሊጦ ከምዘይሃቦ እውን እዩ ዘፍልጥ እቲ ውሳነ ቅድሚ ምሕላፍ እውን እታ ኣፈ ጉባኤ ናይቲ ቤት ምክሪ ዝነበረት ኣባል ፈፃሚ ስራሕ ሕወሓት ዝነበረት ወይዘሮ ኬርያ ኢብራሂም እቲ ውሳነ ክሓለፈን ከሎ ተቃውሞኣን ብምግላጽ ኣብ ወርሒ ሰነ 2020 ከመቆፃፀራ ፈረንጂ ብፍቓዳ ካብ መዝነታ እውን ወሪዳ ባይ ተወከልቲ ህዝቢ ንውሳነ ሃገራዊ ቦርድ ምርጫን ቤት ምክሪ ፌደሬሽን ድሕሪ ምፅደቁ ከዓ ባይቶ ክልል ትግራይ ናይ ባዕሉ ምርጫ ክካየድ ብሰነ 12/2020 ከመቆፃፀራ ፈረንጂ ወሲኑ ሃገራዊ ቦርድ መረፃ ኢትዮጵያ ነቲ ክልላዊ መረፃ ክካየድ እኳ ብወገን ትግራይ ጠለብ ቀሪቡ እንተነበረ ስለዚ ነፀጎ ቤት ምክሪ ክልል ትግራይ ናይ ባዕሉ ኮሚሽን ምርጫ ከቃውም ተገዲድ እዩ ብመስከረም 9/2020 ከመቆፃፀረ ፈረንጂ ሙሉእ ብሙሉእ ህዝባዊ ወያነ ሓርነት ትግራይ ዝተዓወተሉ ክልላዊ መረፃ ተኻይሉ ድሕርዚ ክልቲኦም ወገናት ኣፍልጦ ተነፋፊቆም ኣብ ናይ ቃላት ውግእ ድማ ኣተው እቲ ዝነበረ ውጥር ምትፍናንን እናገደደ ድሕሪ ምምፅኡ ድማ ተኽእሎ ኮይናት እናዓበየ መፅኡ ብወገን ሕወሓት ዝርርብ ክካየድ እንተኮይኑ ቀደመ ሚኒስትር ኣብይ መሰጋገረ መንግስቲ ክምስርት ናይ ፖለቲካ እሱራት ክፍትሑን ሃገራዊ መድረኽ ዘተ ክፍጠርን ክብል ቅድሚ ኾነ ተቐመጠ ተጉቕ እንተኾነ ግን እቲ እናኸረረ ዝመፀ ምትፍናን ወጥሪ ኣብ መጀመርታ ወርሒ ሕዳር 2020 ናብ ቅሉዕን ሰፊሕን ኩናት ኣምርሑ ኣብቲ ክልል ከቢድ ቅልውላው ፈጢሩ ይርከብ እቲ ቅልውላው ብፍሉይነት እቲ ኩናት ኣብ በረኻን እምባታት ትግራይን እንከሎ ከበድቲ ብረትን ከምኡውን ነፈርትን ደብዳብ ዝገብሩ ግን ኣብ ከተማ እዩ ነይሩ እዚ ንምንታይ ክንብሉን ክንሓትት ኣለና አፈኛ ቀዳማይ ሚኒስትር ግን መንግስቲ ኢትዮጵያ ንጥሜት ከመሰርሐ ኾናይት ይጥቀመለሉ ንዝብል ክሲ ብምንጻግ እኳ ደኣ መንግስቲ ህፁፅ ናይ ምግቢ ረድኤት ንምቕራብ ምስ ፕሮግራም ምግባዕ ዓለም ሕብራት ሃገራት ዝርከቦም ሓያሎ መሳርክቲ ናይ ረድኤት ትካላት ይሰርሐሉ ክትብል እውን ተዛሪበ ቅድም እንትብል ድማ ሕብረት ኣውሮጳን ከምኡውን መንግስቲ ኣሜሪካ ናብ ዘውፅዎ ፀብጻብ ድማ ረድኤታት ናብ ክልል ኣምሓራ ተጠሊፎም ይውሰዱን ከም ዘለውን ስራውቲ ሻዕብያ ድማ ናብ ባዕሉን ይወስዶም ከም ዘሎን የተረፍዶ ረድኤት ክኣቱ እውን ዝተኣከቡ እኽልን ንሓረስቶት ቆፎታትን እንዳተበርበሩ ይቃፀሉ ከም ዘለው እውን ሪፖርት ምግባሮም ዝከር እዩ ነቲ ምዕራባውያን ሃገራት ኣብ ልዕሊ መንግስቲ ኢትዮጵያ ዘቕርብዎ ነቐፈታታት ኣብ ዝሃበቶ ግብረ መልሲ ድማ ብባህሪኡ ትዕቢት ዝምልኦን ናይ ልዕልና ቃና ዘለዎ ተፃባኢ ኣግባብ ዝተኸተለን ኣዕናዊ ውፅኢት ዘለዎን እዩ ክትብል ነፂጋቶም ምንም መብራህርዩ ዘይብሉ ኣየናይ ትዕቢት ኣየናይ ትኽክለኛ ዘይኮነ ሓሳብ ግን ምንም ዝሃበቶ መብራህሪ የለን ብደፈንኡ ብባህርዩ ትዕቢት ዝተመልኦን ናይ ልዕልና ቃና ዘለውን ክትብል እያ ገሊጻቶም እቲ ብሕዳር 3/2020 ኣብ መንጎ ናይ ክልል ትግራይ ዝነበረ ሓይልታት ፀጥታን ሰራዊት ፌደራልን ትወልዕ ግጭት ኣብቲ ክልል ሰፊሕ ምፍንቓል ሞትን ስደትን ዝርከቦ ከቢድ ሰብኣዊ ቅልውላው ፈጢሩ ይርከብ ኣብቲ ዕለት ሓይልታት ክልል ትግራይ ኣብ ልዕሊ እቲ ኣብ ክልል ኣስኪሩ ዝነበረ ዓብዪ ክፋል ሰራዊት ኢትዮጵያ ሰፊሕ መጥቃዕቲ ኣካየድኩምኹም ብዝበል ቀዳማይ ሚኒስትር ኣብይ ኣሕመድ ብታሪክ ኢትዮጵያ ንፈለማ እዋን ምስ ሰራዊት ሻዕብያ ብልፍንቲ ላዕላውነት ሃገር ጥሒዙ ኣብ ልዕሊ ሰራዊት ትግራይ ኣብ ልዕሊ ህዝቢ ትግራይ ኩነት ኣውጅ እዩ ሰላም